ሰላም ዝኸበርኩም ተኸታተልትና፣ ከመይ ጸኒሕኩም? እምበኣርከስ ናይ ሰዓት እዚ ዜናን መግለጺታትን ሒዝና መጺናኩም ኣለና። ሰናይ ምክትታል። ፕሬዚደንት ኢሳያስ ኣፈወርቂ ብምኽንያት ዕረፍቲ ኣሚር ኩዌት ናይ ሓዘን መልእኽቲ ሰዲዱ። ዓጀብ ዘበለ ቴማ ሰማዩ የኛ ነው ኣብ ትሕቲ ዝብል ኣርእስቲ ብናቕፋ ፕረስ ዝወፀ መግለጺ። ሰብ መዚ ጸጥታ ኣብይ ኣሕመድ ግራኝ ኣብ ምጭዋይን ምስዋርን ኤርትራውያን ኣርኪቦም ኣለዉ፣ ዋጋ ድማ ክኸፍልሉ እዮም ዝብል መግለጺ ብናሽናል ER ኢንተረስት ዝወፀ እውን ኣሎ። ብርእሲ ተጣቢቐን ዝተወልዳ ኤርትራውያን መናቱ ናብ ስዑድ ኣምሪሐንን ካልኦትን ዝብሉ ዜናታትን መግለጺታትን ሒዝና መጺናኩም ኣለና። ሰናይ ምክትታል። ብናሽናል ER ኢንተረስት ሰብ መዚ ጸጥታ ኣብይ ኣሕመድ ግራኝ ኣብ ምጭዋይን ምስዋርን ኤርትራውያን ኣርኪቦም ኣለዉ፣ ዋጋ ድማ ክኸፍልሉ እዮም ኣብ ትሕቲ ዝብል ኣርእስቲ ዝወፀ መግለጺ። ከም ዝፍለጥ ንሕና ኤርትራውያን እትረፍ ሎሚ ሃገር ሃልዩና ኣብ ሃገሮም ኬድና ከምዚታት ረሳሕ ተግባራት ከጋጥመና ተኸታተልቲ ስርዓታት ኢትዮጵያ ኣብ ገዛእ ሃገርና ዓድታትና ኣቃጺሎም፣ ጥሪትና ጸሚቶም፣ መንእሰያትና ብስልኪ ሓኒቖም፣ ኣሲሮም፣ ኣጋፊዖም ርእስና ኣየድነኑናን። መሊስና ኢና ርእሶም ተርቢዕና ዝቐበርናዮም። ውርደት ሓደ ስርዓት ፈለማ ብምትንዃይ ዜጋታት እዩ ዝጅምር። ቅድሚ ናብ ፖለቲካ ወጥርን ምትንዃያትን ምኻድካ፣ ህዝቢ ድማ ንተግባራቱ ይዕዘብን የዋህልልን። ወያነ ቅድሚ ሎሚ እዚ ሎሚ ጠፊኣ ምባልና ቅድሚ 25 ዓመታት ኣብ ዶባት ዝነብር ተራ ሰላማዊ ህዝብና ከተጋፍዖን ከተዋርዶን ከላያ ናይ ጥፍኣት መንገዳ ሀኢላ ፈሊማቶ። በቲ ታሪኻዊ ዓሌታዊ ምጽጻይ ምስጓግ ኤርትራውያን ምስ ደረዓቶ ድማ መራሕታ እውን ክመሓሩ ከም ዘይኮኑ ባዕሎም ትኬት ካህነብ እሳቶም ከም ዘቑረጹ ሸዓብ ኣቢልና ዝተገንዘብና። ቅድሚ ወያነ ዝነበረ ስርዓት ደርግ እውን ኣብ 1991 ዘይኮነስ ካብ ሱር ዝተማሕዮ ኣብ መወዳእታ 1970ታት ኣብ ርእሲ ሰላማዊ ህዝቢ ጃምላዊ ህልቂት ብኣልማማ ምስ ኣወጀ እዩ ግብኣቱ ኣፍሊጡ። ብተመሳሳሊ ስርዓት ሃይለ ስላሴ ኣብ የሎ ምሁርን ንቑሕን ኤርትራዊ ሓሓኒቑ ክሕቅቕ ምስ ጀመረ ዕርበቱ ኣውጅ እዩ። እዚ ዝኾነ ይኹን ወገን ልቦና ሃልይዎ ይገንዘቦ ኣይገንዘቦ ኣድማሳዊ ስነ ምጎት እዩ። ግዜ ሂብካ ንጥረ ሰላማውያን ዜጋታት ክትጨዊ፣ ክትትንኪ፣ ከተጋፍዕ፣ ክትቀትል፣ ከተሕቅቕ ምስ ትፍትን ዋላ እቲ ዝውክለና ፖለቲካዊ ሓይሊ ሕድገትን ሰላምን ክገብር እንተደለየ ድፍኢትን ሕንጋድ ህዝብን ኣየፍቅደሉን እዩ። ንጸላእቱ ብሓለንጊ ሻሞጥ ክቕጥቅጥ እንተዘይኮይኑ። ሻዕብያ ብምጥቕላል እንታይ ዓይነት መቕጻዕቲ ከም ዝህበካ፣ ህይወትካ ኣብ መንጎ ህላውን ዕርበትን ተቐርቂራ እንቃዓ ከተተንፍስ፣ ክትዕበስ፣ ደም ብኣፍካን ኣፍንጫኻን ክትጎስዕ ዕድል እንተሂቡካ፣ ንምስሓካ ከተስተንትን ምስ ፈተንካ ጥራይ ኢኻ ትፈልጦ። ሕጂ ኸኣ ብተመሳሳሊ በዚ ቃርሳ ምንግልታዕ ተራ ዜጋታት ክጻወት እየ ዝበለ ወገን ጸገም የብሉን። እቲ ናይ ጥፍኣት መንገዲ ጀሚርዎ ከም ዘሎ ጥራይ ንገዛእ ርእሱ ክግንዘብ ኣለዎ። ከም ኤርትራውያን ዜጋታት ግን እወ ሕጂ እውን ሻዕብያ ኢና፣ ኤርትራውያን ኢና፣ ሃገራውያን ኢና። ነዚ ድማ እንታይ መስዋእቲ ከም ንኸፍለሉ ሕቶ ዘድልዮ ኣይኮነን። ቀደም ህይወት እዩ፣ ሎም ድማ ህይወት እዩ። ሰብ መዚ ጸጥታ ኣሕመድ ግራኝ ኣብ ልዕሊ ኣብ ከተማ ኣዲስ ኣበባ ዝነብሩ ኤርትራውያን ጭውያን ማእሰርትን የካይዱ ኣለዉ። ሃገራውያን ስነ ጥበባውያን ቴድሮስ ካሕሳይ ጻዕዱ ከምኡውን ስምዖን ስልኪ ካብቶም ካብ መንበሪ ገዝኦምን ትካላቶምን ተጨውዮም ተሰዊሮም ዘለዉ ዜጋታት እዮም። ዓጀብ ዘበለ ቴማ ሰማዩ የኛ ነው ኣብ ትሕቲ ዝብል ኣርእስቲ ብናቕፋ ፕረስ ዝወፀ መግለጺ። ብዘይ ክዳን ካሸነን ባህሊ መራሕቲ ኢትዮጵያ እዩ። ናይ ቀረባ ግዜ ታሪክ እንተተወኪስና ኣብ ግዜ ዳርክ ታንክታትን መዳፍዓትን ኢትዮጵያ ዝመርሕዎን ዘካይድዎን ዝነበሩ ናይ ከቢድ ብረት ክኢላታት ካብ ሰራዊታት ደቡብ የመንን ኪባን ዝመጽኦም ነይሮም። ኣብ ግዜ ወራር ወያነ ውልዶ ሓይሊ ኣየር ኤርትራ መቐለ ኸይዱ ነቲ ልዕሊ 60 ዓመት ኣቑጺሩ ዝነበረ ሓይሊ ኣየር ኢትዮጵያ ምስ ደምሰሶ ካብ ሩስያን ዩክሬንን ብሚልዮናት ገንዘብ ዝቆጸርዎ ዕሱባት ገይሮም እዮም ነቲ ኲናት ቀጺሎሞ። ናይዚ ኩሉ ምኽንያት ኢትዮጵያ ካብ ትፍጠር ብዘይ ደገፍ ናይ ወጻኢ መንግስቲ ክትቀውም ስለ ዘይትኽእል እዩ። እዚ ናይ ሕጂ ተረኛ እውን እንተኾነ ከም ኣቦታቱ ብዘይ ዳንግኡ ክፍክር ንዕዘቦ ኣለና። ድሮን ዘንቀሳቐሰሉ ዘለዉ ብሓገዝ ደቂ ኢማራትን ዕሱባትን ብገንዘብ ዝተቖጽሩ ቱርካውያን እዮም። ሕጂ ድማ ሰማይ ናትና እዩ ብምባል ንብረት ሕቡራት ኢማራት ዓረብ ዝኾና F-16 ተዋጋእቲ ጀትን ኣታቺ ሄሊኮፕተራትን ኣብረርተንን ብምዕዳም ኣብ ሰማያት ኢትዮጵያ ድሮን ኣይዕብሉ ከሎ ኣየናይ ብቑዓት ኣብረርቲ ፓይሎታት ሃልይዎም ወይ እውን ኢትዮጵያ ትውንነን ወታደራውያን ነፈርቲ ዓጢቖም እዮም ሰማያት ናትና እዩ ክብሉ ዝኽእሉ? እቲ መልሲ ቀሊል እዩ። ባዶ ገረወኛ ኪኖ ምግላሕ ድምፅን ነብሱን ህዝቡን ምድንጋርን ብምጉብባዕን ሸፈጠን ንህዝብን መንግስትን ኤርትራ ከርዕዶም ወይ ከደናግሮም ኣይክእልን እዩ። መልእኽቲ ንህዝቢ ኢትዮጵያ ልኡላውነቱ ናብ ዕዳጋ ዘእቱ ዘሎ ሰልፊ ብልጽግና ካብ ስሩ ዝበንቆሰሉ ግዜ ሕጂ ምዃኑ ንመራሒ ብልጽግና ግና ሰማይ የኛ ነው ዘይኮነስ ንኹለን ሃገራት ዓለም ሰማያት ኢትዮጵያ ንወታደራዊ ምርኢት ነካሪ ኢና ዝብል መወዓውዒ እዩ ክኸውን ዘለዎ ክንብል ንፈቱ። ንቕሓት ወይስ ፍልጠት ኣብ ትሕቲ ዝብል ኣርእስቲ ዝወፀ መግለጺ። ንቕሓት ወይ ፍልጠት እያ። ከምዛ ማይ ፈውሲ ሓደ ረሳሕ ሰብ ንቕሓት ወይ ፍልጠት ዘለዎ ወገን ድማ ከም መዛዝን እውን ዕድል ይረክብ እዩ። ብውሕዱ ኸኣ ኣደብን ሰብኣውነትን እንተዘይዓደገ ዘወጻጽኦ ይፈልጥ እዩ። እንተዘይኮይኑ ሰማዩ የኛ ነው፣ ባህሩ የኛ ነው እንዳበሉ ዕስለ ሓሰኻ ወተሃደር ኣብ ሓዊ ክጠብስዎ ድሕር ከም ዘይብሉ ብቐረባ ካብቲ ክልል ትግራይ ዘካየደቶ ብዕሽነት ዝተገብአ ኲናት ምምሃር ይከኣል። ብፊልድ ማርሻል ብርሃኑ ጁላ ዝምራሕ ሰራዊት ኢትዮጵያ ሓይሊ ኣየሩ ምስ ሓይሊ ኣየር ሕቡራት ኢማራት ዓረብ ብምውህሃድ ትማሊ 17 ታሕሳስ 2023 ምርኢት ከካይድ ውዒሉ። ኣቶ ብርሃኑ ጁላ ሓይሊ ኣየርና ኩሉ ግዜ ጸብለልታ ምስ ኣርኣየ እዩ፣ ዋላ ኣብ ኲናት ኤርትራ ኢትዮጵያ ንሻዕብያ ካብ ሰማያት ኣውሪድናዮ ኢና ክብል ድንቁርንኡ ገሊጹ እዩ። እቲ ስምምዕ ዘይምጥቕቓዕ ብኣየር ዝብል ዝነበረስ እንታይ መበገሲ ነይሩ ጠፊእዎ ዶ ይኸውን? ብዝኾነ ኣብቲ ምርኢት ሓይሊ ኣየር መስራትን ዋና ኣካያዲ ስራሕን ቱርካዊ ኩባንያ መፍረ ሰብ ኣልቦ ነፈርቲ UAV ባርኪያክተርን ተረኺቡ ነይሩ እዩ። እዚ ድማ ኢትዮጵያ ስርሓት ቱርኪ ዝኾና ሰብ ኣልቦ ድሮናት ተረኪባ ከም ዘላ ጭቡጥ ይገብሮ። ብፍላይ ቅድሚ ገለ መዓልታት ብናይ መጓዓዝያ ነፈርቲ ኢማራት ዕስለ ናይ ንነብሰ ቅትለታዊ ድሮን፣ suicide drone or loitering munition፣ ክራገፉ ኣብ ዓይኒ ተዓዘብቲ ኣትየን እየን። እዘን ሎይተሪንግ ሙኒሽንን ወይ ንነብሰ ቅትለታዊ ድሮን ዝበሃላ ልክዕ ከም ሮኬት ኮይነን ግን ብሓንጎለን ተመሪሐን ኣብቲ ዘድሊ ዕላማ ብምውዳቕ ንገዛእ ርእሰን ነብሰ ቅትለት ፈጺመን ዘጥቅዓ እየን። እዘን ዓይነት ድሮናት ኣብ ኲናት ኣዘርባጃን ኣርሜንያ ኣድማዒ ተራ ክጻወታ ብምኽኣለን ንመጀመርታ እዋን ኣብ ታሪኽ ኣዘርባጃን ንኣርሜንያ ከቢድ ክሳራታት ከተውርደላ ክኢላ እያ። ብዝኾነ እቲ ብድሮናትን ነፈርቲ ኲናትን ሻዕብያን ብልጽግናን ዝህደን ዝነበረ ጀነራል ታደሰ ወረደ እውን ነተን ሃደንቱ ብኣድናቖት ክዕዘበን ራእቲ እዩ። ናብቲ መእተዊ ኣርእስትና ክንምለስ፣ ንቕሓትን ፍልጠትን ኣብ ህዝብታት ኢትዮጵያ ይኹን ካልእ ወገን ምስ ዝሰርጽ፣ በዚ ናይ ዓያሹ ዓጀውጀው መራሕቲ ሃገራት ክታለል ዝኽእል ወገን ኣይክህሉን እዩ። ተታሊሉ ከምጽኦ ዝኽእል ክሳራ የለን። እንተዘይኮነ ብሕጂ እውን ከምቲ ኣብ ኲናት ትግራይ ዝረኣኹሞ እንዳበልካ ጫት እንዳቐሓንካ ናብ ሓዊ ምጥባስ ክህሉ ይኽእል እዩ። ምንጪ ናይዚ ጽሑፍ እውን ናሽናል ኤር ኢንተረስት እዩ። ፕሬዚደንት ኢሳያስ ብምኽንያት ዕረፍቲ ኣሚር ኩዌት ናይ ሓዘን መልእኽቲ ሰዲዱ። ፕሬዚደንት ኢሳያስ ኣፈወርቂ ብምኽንያት ዕረፍቲ ኣሚር ሃገረ ኩዌት ሸኽ ናዋፍ ኣልኣሕመድ ኣልጃብር ኣልሳባሕ ናይ ሓዘን መልእኽቲ ሰዲዱ። ፕሬዚደንት ኢሳያስ ኣብቲ ናብ ኣሚር ሃገረ ኩዌት ሸኽ ምሽዓል ኣልኣሕመድ ኣልጃብር ኣልሳባሕ ዝሰደዶ መልእኽቲ ዝተሰምዖ ሓዘን ብምግላጽ ንስድራ ቤት ከምኡውን ንሓው ህዝብን መንግስትን ኩዌት ጽንዓት ይሃብኩም ኢሉ። ሸኽ ናዋፍ ኣልኣሕመድ ኣልጃብር ኣልሳባሕ ትማሊ 16 ታሕሳስ እዩ ኣብ መበል 86 ዓመቱ ሓሪፉ። ብርእሰን ተጣቢቐን ዝተወልዳ ኤርትራውያን መናቱ ናብ ስዑዲ ኣምሪሐን። ብርእሰን ተጣቢቐን ዝተወልዳ ኤርትራውያን መናቱ ንሕክምናዊ መርመራ ናብ ስዑዲ ዓረብ ምእታወን ተገሊጹ። እተን ኣስማን ስመያሕን ጃዕፈር ዓብዱ ዝተባህላ መናቱ ምስ ወለደን ኣብ ዓለም ለኻዊ መዓርፎ ነፈርቲ ንጉስ ኻልድ ሪያድ ድሕሪ ምብጽሐን ናብ ስፔሻሊቲ ሆስፒታል ንጉስ ዓብደላ ከም ዝተወስዳ መራኸቢ ብዙሃን ስዑዲ ጸብጺበን። ኣብቲ ብሚኒስትሪ ሃገራዊ ሓለዋ ዝካየድ ሆስፒታል ብመጥባሕቲ ክፈላለያ ዝኽእላ እንተኾይነን መርመራ ክካየደለን ምዃኑ እውን እቲ ሓበሬታ ኣረዲኡ። እተን መናቱ ኣብ ፈለማ እዚ ዓመት ኣብ መወከሲ ሆስፒታል ከረን እየን ተወሊደን። ድሒረን ናብ ክፍሊ ምክትታል ናጽላታት ሃገራዊ መወከሲ ሆስፒታል ኦረታ ኣስመራ ተወሲደን ክንክን ይግበረለንን ጥዕናአን ኣብ ጽቡቕ ኩነታት ምንባሩን ተገሊጹ ነይሩ። ኣብቲ እዋን ርእይትኡ ንቢቢሲ ዝሃበ ሓላፊ ክፍሊ ምክትታል ናጽላታት ዶክተር ዘሚካኤል ዑቕበ፣ እተን ናጽላታት ብመጥባሕቲ ክፈላለያ ዝኽእላ እንተኾይነን ምርግጋጽ ዘኽእል መሳርሒ ኣብ ኤርትራ ከም ዘይነበረ ብምንጻር ንሓገዝ ጸዊዑ ነይሩ። ዓቢ ንጻረ ዘለዎ ኢሜጂንግ ሲስተም ኣብዚ ስለ ዘይብልና ኣየናይ መትንታትን ርእሰንን ሓንጎለንን እዩ ናይ ሓባር ዘሎ ክንጽረልና ኣይከኣለን ዘሎ ክብል ተዛሪቡ። ኣተሓሒዙ እውን ከም ተጣቢቖም ዝተወልዱ ናጽላታት ብመጥባሕቲ ክፈላለዩ ዝኽእሉ እንተኾይኖም 2 ዓመት ምስ መልኡ ጥራይ መጥባሕቲ ከም ዝግበረሎም እዩ ሓቢሩ። ተጣቢቖም ዝተወልዱ መናቱ ንምፍልላይ ዝግበር መጥባሕቲ ብዙሓት ሰብ ሞያ ዘድልይዎ ዝተሓላለኸን ነዊሕ ሰዓታትን ዝወስድን እዩ። እተን ናጽላታት ካብ ኣስመራ ብሕክምናዊ ነፋሪት ዝተጓዓዛ ኮይነን እቲ ወጻኢታት ንግስነት ስዑዲ ዓረብ እዩ ክሽፍኖ። ወለዲ ኣስማን ሱመያሕን መንግስትን ህዝብን ስዑዲ ዓረብ ስለ ዝገበረሎም ምዉቕ ኣቀባብላን እንግደቶምን ምስጋንኦም ምግላጾም ሳውዲ ጋዜት ጸብጺባ። እቶም ወለዲ ኣብ ኣምላኽን ኣብታ ጉጅለ ሕክምና ስዑድን ምትእምማን ከም ዘለዎም ምግላጾም እውን ሓቢራ። ኣብ 1990 ብንግስነት ስዑዲ ዓረብ ዝተበገሰ ፕሮግራም ግብረ ሰናይ ምፍልላይ ተጣቢቖም ዝተወልዱ መናቱ ካብ 23 ሃገራት ንዝመጹ መናቱ ንምፍልላይ ልዕሊ 50 መጥባሕቲ ከም ዘካየደ ጸብጻባት ይሕብሩ። እምበኣርከስ ዝኸበርኩም ተኸታተልትና ናይዚ ሰዓት እዚ ዜናዊ መሰናድኦ ናብዚ ይፍጸም። ሓደሽቲ ዜናታት ንምክትታል ሳብስክራይብ፣ ሸር፣ ላይክ፣ ኮመንት ምግባር ኣይትረስዑ ኢኹም። ሰላም።